سلامن ጥዕና ንኩሉ ኣብ ኩሉ ኩርናዕ ዓለም ዘለኹም ይምነየልኩም ሎሚ እውን ብጣዕሚ ብሉፅ ብዝኾነ ሓበሬታ ተራኺብና ኣለና ብመሰረት ብዙሓት ዘቕረብኩምለይ ሕቶታት ጽባቐ ቆርበት ካብ ስር መሰረቱ ፈልፊሉ ዘውፅእ ብጣዕሚ ኣብ ሓፂር ሰሙናት ውሽጢ ኣብ ቆርበትኩም ዝረአ ለውጢ ክፈጥር ዝኽእል መስተ ሒዘልኩም መፅአ ኣለኹ ነዚ ቪድዮ እዚ ናባኹም ሒዘ ክመፅእ ከለኹ ብዙሓት መጽናዕትታትን ውፅኢት ምርምራትን ተዓዚበ ብልክዕ ድማ ለውጢ ከም ዝኽእል ርኤ ተረዲአን እየ እዚ መስተ እዚ ብዙሓት መጽናዕትታት ዝስማዕምዑሉን ዝኣምኑሉን ኮይኑ ኣብ ቆርበትኩም ብቐጥታ ኣወንታዊ ለውጥታት ከምፅኡ ዝኽእሉ ዝተፈላለዩ ጠቐምቲ ኬሚካላትን ቫይታሚናትን ዝሓዘ እዩ ካልእ ናይዚ መስተ ጥቕሚ ናይ ቆርበትኩም ጽባቐ ካብ ምምላስ ብተወሳኺ ካልኦት ምስ ጥዕና ዝተተሓሓዙ በረከታት እውን ይህበኩም እዩ ብጥንቃቐ እንተሰሚዕኹምኒ ካብ ርእስኩም ሓሊፉ ናይ ስድራ ቤትኩም ጥዕና ክትሕልውን ከመሓይሹን ዝኽእል ኣብ ሳይንስ ተመስረቱን ሓበሬታታት ክትረኽቡ ኢኹም ነዚ ቪድዮ እዚ ንኻልኦት ምክፋልኩም ኣይትረስዑ ነቲ ትምህርቲ ላይክ ብምግባር ድማ ናብ ብዙሕ ሰብ ክበፅሕን ክመሃሩሉን ንግበር ጊዜ ሂበ ዝጠቕመኩም ሓበሬታ ሒዘ ክመፅእ ከለኹ ንስኹም ድማ ላይክ ብምግባር ክተበራትዑኒ ብዓብዪ ኣኽብሮትን ትሕትናን ሕቶ የቕርብ ንቻናለይ ሓደሽቲ ዝኾንኩም ሰባት እዚ ስኒት ክሊኒክ ቻናል ሰብስክራይብ ብምግባር ነታ ኣብ ጎና ዘላ ምልክት ደወል ሓንሳብ ብምጥዋዕ በቲ ዝልእኹም ትምህርትታት ናይ ገዛ ርእስኹምን ናይ ስድራ ቤትኹምን ጥዕና ሓለዉ ነዚ መስተ እዚ ንምድላው ሰለስተ ዋና ዋና ግብኣታት የድልዩና ኣሰራርሑን መዓዝ ክንጥቀመሉ ከም ዘለናን ብምንታይ ዝኣክል ዓቐን ክንጥቀም ከም ዘለናን እንሪኦ ይኸውን ነዚ መስተ እዚ ንምድላው ዘድልዩና ቀዳማይ ግብኣት ካሮት እዩ ካሮት ኣብ ውሽጡ ቤታ ካሮትን ዝበሃል ካብቲ ካሮቲኖይድ ዝበሃል ስድራ ቤት ዝኾነ ኣብ እታው ብተፈጥሮ ዝርከብ ናይ ተኽሊ ኬሚካል ሒዙ ኣሎ ንጥዕና ዕንትና እውን ኣዝዩ ጠቃሚ ከም ዝኾነ ካብ ዝቅድሚ ሕጂ ብሰፊሑ ርኢናዮ ኢና ቤታ ካሮቲን ንዓይንና ጠቃሚ ዝኾነሉ ምክንያት ሰብነትና ነዚ ቤታ ካሮቲን ቀጥታ ናብ ቫይታሚን ኤ ብምቅያር ንዓይንና ዝጠቅም ስራሕቲ ስለ ዝዓምም እዩ ካብ ቆርበትና ኣንጻር ክንርኢ ከለና ድማ ካሮት ውሽጡ ዝርከብ ቤታ ካሮቲን ብክልተ ዓይነት መንገዲ ጥዕና ቆርበትኩም ብዝለዓለ ደረጃ ይሕልውን የመሓይሽን ቀዳማይ ሰብነትና ነቲ ቤታ ካሮቲን ቀጥታ ናብ ቫይታሚን ኤ ምስ ቀየሮ ንቆርበትኩም ንምጽባቕን ኣብ ቆርበትኩም ዘጋጥሙ ሽግራት ንምክልኻልን ይጥቀመሉ እዩ ሓደ ካብኡ ኣብ ቆርበትኩም ዘለዉ ዝሞቱ ወይ ዝተጎድኡ ዋህያታት ባዕሎም ክሕክሙን ክሓውዩን ሓደሽቲ ናይ ቆርበት ዋህያታት ድማ ክበራበሩን ክምስረቱን ይገብር እዚ ድማ ቆርበትኩም ንባዕሉ ከም ብሓድሽ ክምስረት ወይ ድማ ሪጀነሬት ይሕግዞ ካልኣይ ሰብነትና ነቲ ካሮት ውሽጢ ዝርከብ ቤታ ካሮቲን ናብ ቫይታሚን ኤ ብምቕያር ካብ ፀሓይ ዝመጽእ ሓደገኛ ጨረራትን ኣብ ቆርበትና ዘውርዶ ጉድኣትን ይከላኸል ብፍላይ ኦክሲዴሽን ዝበሃል ቆርበት ባግኡ ከም ዝርጋሕ ከም ዝግርጀፍን ከም ዝሸባሸብን ዝገብሩ ነገራት ይከላኸል ንልስላሴን ጽሬትን ቆርበት ዘድልዩ ፕሮቲናት ከይጉድኡ ብምግባር ነቶም ፍሪ ራዲካልስ ዝበሃሉ ቆርበት ዘጥቅዑ ነገራት ብዝለዓለ ዓቕሚ ይከላኸል ብተወሳኺ ካሮት ኣብ ውሽጡ ፖሊኣስታይልን ዝበሃል ጽረ ባክቴርያን ጽረ ፈንገስን ባህሪ ዘለዎ ኬሚካል ሒዙ ኣሎ እዚ ኬሚካል እዚ ምህላው ኣብ ቆርበትና ምስ ባክቴርያን ፈንገስን ተተሓሒዞም ክመጽእ ዝኽእሉ ከም ምሕኻኽ ብጉርን ካልኦት ተመሳሰልቲ ሽግራትን ንምክልኻል ይሕግዘና ብዞም ሰለስተ ዋና ዋና መንገድታት ጽባቐን ጥዕናን ቆርበትኩም ይሕልው እቲ ካልኣይ ዘድልየና ግብኣት ቀይሕ ሱር ወይ ድማ ቢትሩት እዩ ቀይሕ ሱር ጽባቐን ጥዕናን ቆርበትኩም በዞም ሰለስተ መንገድታት ይሕልውን የመሓይሽን ቀዳማይ ደም ብምጽራይ ብደም ቧንቧ ኣቢሉ ንዝንቀሳቐስ መርዛማ ነገራት ወይ ድማ ቶክሲንስ ጎዳእቲ ፓርቲክላትን ተመሳሰልቲ ፓቶጀንትን ቀጥታ ናብ ቆርበት ከይበጽሑ ይከላኸሉ ካልኣይ ቀይሕ ሱር ኣብ ውሽጡ ቤታሊን ዝበሃል ሓያል አንቲኦክሲዳንት ባህሪ ዘለዎ ኬሚካል ሒዙ ኣሎ እዚ ኬሚካል እዚ ንቆርበትና ኣዝዩ ጠቐምቲ ዝኾኑ ከም ኮላጅን ዝኣመሰሉ ፕሮቲናት ከይጉድኡ ይሕሉ እዩ ቆርበትና ዝጉድኡሉ ሞለኪላት ናብ ቆርበት ከይመጹ ብምክልኻል ቆርበትኩም ጸሊም ነጠብጣብ ከየውፅእ ከይግርጅፍን ከይሸባሸብን ይሕግዝ ሳልሳይ ቀይሕ ሱር ሎሚ ክንጥቀመሉ ዘድልየና ዋና ምክንያት ድማ ናይ ቆርበትና ዝኸይድ ዝውውር ደም ስለ ዘሳልጦን ስለ ዘዕብዮን እዩ ቀይሕ ሱር ንባዕሉ ብዙሕ ጥቕሚ እንተሃለዎ እኳ ነዚ መስተ ንኽስራሕ ብዝለዓለ ፍጥነት ናብ ቆርበትና ከም ዝበጽሕ ይገብር
ምክንያቱ ቀይሕ ሱር ኣብ ውሽጡ ናይትሬት ዝበሃል ኣልመንት ሒዙ ስለ ዘሎ ሰብነትና ነዚ ናይትሬት ናብ ናይትሪክ ኦክሳይድ ብምቕያር ደም ቧንቧታትና ከም ዝኽፈቱ ብምግባር ናይ ንጥረ ነገራትን ኦክስጅንን ዝርግሐ ይሕቢ። እቲ ሳልሳይ ዘድልየና ግብኣት ሎሚን እዩ። ሎሚን ክንጥቀም ዘድልየና ምክንያት እንታይ እዩ? ሎሚን ኣብ ውሽጡ ልዑል ዝኾነ ቫይታሚን ሲ ክምችት ኣለዎ። ሎሚን ውሽጡ ዘሎ ቫይታሚን ሲ ምስቲ ቀይሕ ሱር ዘሎ ቫይታሚን ኤ ተደሚሩ ናብ ውሽጥና ምስ ኣተወ ፍርያት ኮላጅን የሳልጡን የቃላጥፉን። ኮላጅን ቆርበትና ኣዝዩ ኣገዳሲ ኮይኑ ቆርበትና ክሳብ 85 ሚእታዊ ካብዚ ፕሮቲን እዚ ዝስራሕ። ሰባት ዕድሚኦም እናደፍአ ምስ ኸደ ቆርበቶም ዝሸባሸበሉ ሓደ ካብቶም ዋና ምክንያታት ናይ ኮላጅን ፍርያት ኣብ ሰውነቶም ስለ ዝጎድል እዩ። ቫይታሚን ሲ ድማ ነዚ ፍርያት ብምዕባይ ቆርበትኩም ክሰሓብን ክልስልስን ይገብር። ብተወሳኺ ሎሚን ምስ ቀይሕ ሱር ዘሎ ቤታሊን ብምትእስሳር ሰውነትና ብዝበለፀ ደም ከፅሪ ይሕግዝ። ካልእ ሎሚ ክንጥቀም ከለና እቲ ጣዕሚ ስለ ዘመሓይሾ ክንሰትዮ ከለና ከይኸብደና ይገብር። ሰብነትና ድማ ነቶም ኣብ ካሮትን ኣብ ቀይሕ ሱርን ዘለው ቫይታሚናትን ኬሚካላትን ብዝበለፀ መልክዑ ክመጥዎም ይሕግዞ። ነዚ ጽማቕ እዚ ብከምዚ ዝስዕብ መንገዲ ኣዳሊናዮ ክንጥቀመሉ ንኽእል ኢና። ካብ 1 ክሳብ 2 ካሮት ዝተሓፀበ ንጹህን 2 ፍርቂ ቀይሕ ሱር ዝተሓፀበ 3 ፍርቂ ሎሚን 4 ካብ 1 ክሳብ 2 ብርጭቆ ማይ ከምቲ ከቐጥን ዝደለኽምዎ መጠን 4 ካብ 1 ክሳብ 2 ብርጭቆ ማይ ከምቲ ዝቐጥን ዝደለኽምዎ መጠን ነቲ ማይን ካሮትን ቀይሕ ሱርን ብሓደ ምጥሓን ድሕሪ ምጥሓን ነቲ ፍርቂ ሎሚን ኣብ ልዕሊኡ ምጽማቕ ነዚ ጁስ እዚ ከየፅረኹም እንተሰቲኹምዎ ዝበለፀ እዩ። ምክንያቱ እቲ ፋይበር ንምሕቃቕ ምግቢ ዝሕግዝ ኮይኑ ኣብ ማዓናጡና ዘለው ጽቡቓት ባክቴርያታት ስለ ዘበራትዖ ኣብ ቆርበትና ኣወንታዊ ለውጢ ከምጽእ ይገብር። ብጣዕሚ ዝኸብደኩም እንተኾይኑ ግን ኣጽሪኹም ክትጥቀሙ ትኽእሉ ኢኹም። ከየፅረኹም ግን ዝበለፀ እዩ። ከመይ ጌርኩም ትጥቀምሉ? ቁርሲ ቅድሚ ምብላዕኩም ካብ 1 ሰዓት ወይ 30 ደቂቕ ቅድሚኡ ጥራይ ስተይዎ። ንጉሆ ምስ ተሳኹም ግን ነዚ ጁስ እዚ ቅድሚ ምስተይኹም ማይ ቀዳምነት ክትጥቀሙ የድሊ። ካብ 1 ክሳብ 2 ብርጭቆ ማይ ስተዩ። ድሕሪኡ ነዚ ጁስ ስተይዎ። ካብ 2 ሰሙን ክሳብ 4 ሰሙን ብምጥቃም ኣብ ቆርበትኩም ዝመጽእ ለውጢ ተዓዘቡ። ኣብ ናይ ሎሚ ትምህርትና ጥቕምቲ ሓሳባትን ምኽርታትን ከም ዝረኸብኩምሉ ተስፋ ይገብር። ኣብ ዝቕፅል ብኻሊእ መሃሪ ቪድዮ ክሳዕ ንራኸብ። ሰላም ቅነ ይግበረልኩም።